ድምጽ ፖሊስ ኤርትራ እዩ። እዚ ድምጽ ፖሊስ ኤርትራ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ንኽትከታተሉ ምሳና ሓቢርኩም እትርከቡ ክቡራት ሰማዕቲ ድምጽ ፖሊስ ኤርትራ ከመይ ቀኒኹም? ሰሙናዊ እናቅርቦ መደባትና ግዜ ኣኺሉ እንሆ ንፍልም ኣለና። ኣብዚ ናይ ፍርቂ ሰዓት ጸንሑትና ብወገን ምውሃድን ቴክኒክን ምስኹም እንጸንሕ ሙሴ ኪዳንን ሓበን የማንን ኢና። ዜና ፖሊስ ከነቐድም መስመር ንኤርምያስ ኣስፋ ከነረክብ። ዝኸበረ ሰላምታ ብምቕዳም ንሎሚ ዝተዳሉ ናይ ውሽጥን ወፃእን ዜናታት ፖሊስ ከምብበልኩም ሰናይ ምክትታል። ጫት ክሸጡን ክጥቀሙን ጸንሑ ሰባት ተቐይዶም። ኣብ ዞባ ደቡባዊ ቀይሕ ባሕሪ ከተማ ዓሰብ ጫት ካብ ወፃኢ ሃገር ብምምጻእ ክሸጡን ክጥቀሙን ከም ጸንሑ ዝተጠርጠሩ ሰባት ከም ዝሓዘ ቀዳማይ መደበር ፖሊስ ዓሰብ ሓቢሩ። ብሰንኪ ሕማም ኮሮና ቫይረስ ምስ ጎረባብታ ሃገራት ዝዋስኑ ዶባትና ተዓጽዮም ምንቅስቓስ ተገቲሉ ኣብ ዘሎ ህሞት ነዚ ኣደንዛዚ ቆጽሊ ካብ የመን ብባሕሪ ሓቢኦም እናእተዉ ክነግዱ ዝጸንሑ ጥርጡራት ዓብደላ መሐመድ ሓይሰማ፣ ኢብራሂም ዓብዱ ሓይሰማን ዓሊ ኢብራሂም መሐመድን ኮይኖም ብዘይካ ሳልሳይ ተጠርጣሪ ካልኦት ኣብ ትሕቲ ቀይዲ ኣትዮም ምህላዎም እቲ መደበር ፖሊስ ወሲኹ ሓቢሩ። ብተወሳኺ ካብኦም እናተቐበሉ ንሓደ ጥማር ካብ 80 ክሳብ 120 ናቕፋ እናኸፈሉ ናብ ተጠቀምቲ ክሸጡን ንባዕሎም እውን ክጥቀሙን ጸንሑ ሓሸም መሐመድ፣ ኢብራሂም ሙሳ፣ ዒሳ ዑመር፣ ሳይሰኒ ዓሊ፣ ዓሊ ኣሕመድ፣ ዓብደልቃድር ሕመድ፣ ዓሊ ዑስማን፣ ኣኸድር መሐመድ፣ መሐመድ ኢድሪስ፣ ኢብራሂም ኣሕመድ፣ ኢብራሂም መሐመድ፣ ሓቢብ ዓልን ፋጡማ ዮሱፍን ዝተባሃሉ 14 ሰባት ደላሊት ፋጡማ ኢድሪስን ካልኦት 9 ተራ ተጠቀምትን ብድምር 26 ሰባት እውን ምስ ጉዳይ ብተኣሳሰር ኣብ ቀይዲ ከም ዝርከቡ ተፈሊጡሎ። ኣብ መወዳእታ ቀዳማይ መደበር ፖሊስ ዓሰብ ንግድን ምጥቃምን ጫት ሕጋዊ ዘይምዃኑ ዝፍለጥ እኳ እንተኾነ ኣብታ ከተማ ሓሊፉ ዝረአ ተጠቃምነት ግን ዘስግእ ምዃኑ ብምግላጽ ብፍላይ ኣብዚ ዘለናዮ ግዜ ንተላባዕነት ሕማም ኮሮና ቫይረስ ከጋድድ ስለ ዝኽእል ህዝቢ ክነቕሓሉን ንምጥፍኡ ክቃለስን ከም ዝግባእ መኺሩ። ኣብዚ ሕጋዊ ንግዲ ዝተዋፈሩ ሰብ ትካላት ተቐፂዖም ናብ ዝተፈላለዩ ድኳናት ኣዮዲን ዘይተሓወሶ ጨው ዘከፋፈሉ ብሕቡእ ኣልኮላዊ መስተ ክሸጡን ሽሻ ክስሕቡን ዝተረኸቡ ሰባት መቕጻዕቲ ከም ዝተወሰነሎም ተሓቢሩ። ኣብ ጨንፈር ሕግን ስርዓትን ዞባ ማእከል ሓላፊ ኣሃዱ ኢንስፔክሽን ኣቶ ተኸስተ ምሕረተኣብ ብዛዕባ እዚ ንልኡኽ ድምፂ ፖሊስ ኣብ ዝሃቡ ሓበሬታ ቤት ጽሕፈቶም ምስ ፖሊስን ካልኦት መሻርክትን ብምትሕብባር ኣብ ዘይሕጋዊ ስራሓት ንዝዋፈሩ ነጋዶን ሰብ ትካላትን ዘድሊ ምክትታልን ምቁፅጻርን ከካይዱ ከም ዝጸንሑ ብምጥቃስ ኣብ ዝተፈላለዩ ድኳናት ዞባ ማእከል ብመለለዩ ቀመማት ማለት ኬሚካላት ተሓጊዞም ኣብ ዘካየድዎ ተፍትሽ ልዕሊ 390 ኩንታል ኣዮዲን ዘይተሓወሶ ጨው ክረኽቡ ከም ዝኽኣሉ ገሊጹ። ብዘይካዚ ኣብቲ ዘካየድዎ ፈራ ልዕሊ 50 ካርቶን መዓልቱ ዘሕለፈ ብሽኮት እውን ከም ዝረኸቡ ኣረዲዩ። ነቶም ካብ ሓሽመትን መንካዕካዕን ኣምፂኦም ነቲ ጨው ከካፍሉ ጸንሑ ቤነ ኤልያስ፣ ሞጎስ ተስፋይን ተስፋይ ሃብተ ሚካኤልን ዝተባሃሉ ተጠርጠርቲ ድማ ክሳብ 10,000 ናቕፋ ገንዘባዊ መቕጻዕቲ ከም ዝተወሰነሎምን ዘድሊ ተግሳጽ ከም ዝተዋሃቦምን ኣቶ ተኸስተ ወሲኹ ኣብርዩ። ብዘይካዚ ንሱ ከምዚኦም ዝኣመሰሉ ንጥዕና ሃሰይቲ ዝኾኑ ቀረባት ክዝርግሑ ከለዉ እቶም ዝዕድጉ ወነንቲ ወይ ተኻረይቲ ድኳናት ናይቲ ኣከፋፋሊ ትካል ሕጋዊ ጽሑፍ ዘለዎ ምዃኑን ዝወጥቀሉ ዕለት ስኑዕ ከይከውን ከስተብሉን ከም ዝግባእ ሓቢሩ።
ኣብ መወዳእታ ምስ መሻርክቲ ኣካላት ብፍላይ ከዓ ምስ ፖሊስ ጽቡቕ ምውሃድ ከም ዘለዎም ዝሓበረ ኣቶ ተኸስተ ዝኾነ ውልቀ ሰብ ነቶም ኣብ ገዛውትን ጎደናታትን ንለበዳ ሕማም ኮሮና ቫይረስ ብዘቃልዕ ኣገባባት ብሕቡእ ከም ቁማርን ሉዶን ዝኣመሰሉ ዝፃወቱ መንእስያት ዓገብ ክብሎምን ናብ ፖሊስ ብ11/77/99 ናብ ቤት ጽሕፈት ጨንፈር ሕግን ስርዓትን ዞባ ማእከል ከዓ ብ11/7/89 ሓበሬታ ክህቡ ተላቢዩ ቁማር ብዘበጎ ሰባእሲ ህይወት ሓደ ሰብ ሓሊፉ ቁማር ብዘበጎ ሰባእሲ ሰብ ቀቲሉ ካሃድም ዝፈተነ ጥርጡር ብምትሕባር ህዝብን ፖሊስን ኣብ ሓሽሻይ ከባቢ ደብረ ሰላም ወዘዋ ሓጋስ ከም ተተሓዘ ካብ መደበር ፖሊስ ኣውርደት ዝበጻሕና ሓበሬታ ገሊጹ ወዲ 36 ዓመት ጥርጡር ኢድሪስ መሐመድ ዓሊ ስዒድ ምስ ግዳይን ካልኦት ቁማር ይጻወቱ ኣብ ዝነበሩሉ ህሞት ንግዳይ ኮርያይ መሐመድ አልአሚን ሚእትን ኣፋ ስለ ዝበልዖ በዚ ብዝተበገሰ ባእሲ ሰባት ኣገላጊሎም ንጥርጡር ጎዝ እኳ እንተፋንዎ ካራን በትርን ሒዙ ብምምላስ ግዳይ ምስ ብጾቱ እናዕለለ ኸሎ ሰዓት 8 ፈርቓን ድሕሪ ቀትሪ ኣቢሉ ኣብ ጸጋማይ ወገን ሕቑኡ ክልተ ግዜ ብኻራ ብምውቃን ብበትሪ ደጋጊሙ ብምራምን ከም ዝቐተሎ እቲ ዝረኸብናዮ ሓበሬታ ጠቒሱ በዛ ኣጋጣሚ መደበር ፖሊስ ኣውርደት ቁማር ምጽዋት ብሕጊ ዝሕትት ምዃኑ ብምሕባር ኩሉ ዜጋ ብፍላይ ድማ መንእስያት ካብዚ ዘይቅቡልን ዘይሕጋውን ተግባር ክቁጠቡ ኣተሓሳሲቡ እዚ ድምፂ ፖሊስ ኤርትራይ ዝስዕብ ኣህጉራዊ ዜና ፖሊስ እዩ ምክትታልኩም ክትቅጽሉ ደጊመ በኣኽብሮት ዕድም ፖሊስ ኣውስትራልያ ንገበናዊ ትካል ዕጸፋርስ የፍርስ ፖሊስ ኣውስትራልያ ምስ ኣኽበርቲ ጸጥታ 7 ሃገራት እንተላይ ፌደራላዊ ቤት ጽሕፈት መርመራ ኣሜሪካ ብምትሕብባር ኣብ ዝተፈላለዩ ሃገራት መርበባት ዘርጊሑ ክንቀሳቐስ ዝጸንሐ ገበናዊ ትካል ዕጸፋርስ ከፍርስ ምኽኣሉ ተገሊጹ እዚ ድሕሪ ናይ 7 ዓመታት ምርመራን ምክትታልን ክቃልዕ ዝኽኣለ ሓደገኛ መርበብ ንግድን ምስግጋርን ዕጸፋርስ ብፍላይ ኣብ ከተማ ሲድኒ ምስ ስድራቤታትን ዋኒነት ትካላትን ከይተረፈ ምትእሳር ጸንሑን ሱር ሰደደን ምንባሩን እቲ መግለጺ ፖሊስ ወሲኹ የብርህ እቲ ጉጅለ ገበነኛታት በብእዋኑ ናብታ ሃገር ዘእትዎ 3 ቶን ዕጸፋርስ ዋግኡ ልዕሊ $150 ሚልዮን ኮይኑ MDMAን ሜታላም ፌታማይንን ዝተባሃሉ ኣደንዘስቲ ቀመማት ዝርከቦ እዩ ነዚ ብምሻጥን ምዝርጋሕን ናይ $54 ሚልዮን መኽሰብ ክግሕጥ ምኽኣሉ ድማ ተፈሊጡሎ ፖሊስ ኣውስትራልያ ንኣባላት ናይቲ ጉጅለ ኣብ ምህዳን ዝርከብ ኮይኑ ዛጊት ብዘይካቶም ኣቐዲሙ ካልእ ዘይሕጋዊ ንጥፈታት ከካሂዱ ዝሓዞም 16 ሰባት ኣብዚ ናይ ሕጂ ስርሒቱን ኣብቲ ሃገር 5 ኣብ ዱባይ ከዓ 2 ኣብ ትሕቲ ቁፅፅሩ ኣእትዩሎ ኣብቲ ስርሒት ንኤፍቢአይ ወሲኽካ ሰመዝን ሓይልታትን ፖሊስ ብሪጣንያ ጀርመን ሆላንድ ሞልዶቫ ስጳኛን ሕቡራት ኢማራት ዓረብ እውን ተሳቲፎም ነይሮም ብቕትለት ጥሮተኛ ፖሊስ ተጠርጠረ ይቕየድ ድሕሪ ሞት ጆርጅ ፍሎይድ ኣብ ከተማ ሴንት ሉዊስ ብዝተኻየደ ዕግርግር ወዲ 74 ዓመት ዴቪድ ዶርን ዝተባሃለ ጥሮተኛ ፖሊስ ኣብቲ ከም ተቆጻጻሪ ሰርሓሉ ዝነበረ ድኳን ሞይቱ ከም ጸንሖምን ክሳብ 55 ዝኾና ትካላት ንግዲ ስርቅን ዘረፋን ከም ዝተኻየደለንን ኣዛዚ ፖሊስ እታ ከተማ ጆን ሃይደን ሓቢሩ ኣብ መስርሕ መርመራ ሞት ዴቪድ ዶርን ፖሊስ ኣብ ሓደ ሁርናዕ ናይቲ ድኳን ብዝተተኽለ ቪድዮ ካሜራ ስቴቨን ካኑን ዝተባሃለ ሰብ ኣብ ኢዱ ብረት ሒዙ ምንባሩ ድሕሪ ምርጋጾም ሓደ ካብቶም ብቕትለት ዴቪድ ዶርን ከም ቀዳማይ ጥርጡር ተወሲዱ ክሲ ተመስሪቱሉ ከም ዘሎ እዩ ሓላፊ ክፍሊ ፖሊስ ናይቲ ከተማ ወሲኹ ሓቢሩ እዚ ወዲ 24 ዓመት ጥርጡር በቀዳማይ ደረጃ ቅትለት በቀዳማይ ደረጃ ስርቅን ዝምታን ጉዳዩ ብዝርአይ ቤት ፍርዲ ገበነኛ ዝብል ቢን ተዋሂቦ እኳ እንተሎ ጠባቑ ግን ምስቲ ናይ ቅትለት ፍጻሜ ዝኾነ ምትእሳር ከም ዘይብሉ እዩ ኣብ ትዊተሩ ኣስፊርዎ ዘሎ ናይ መወዳእታ ዜና ፖሊስ ንጓል 37 ዓመት ሰበይቲ ዝቐተለ ሰብኣይ ተታሒዙ ኣብ ከተሪንግ ዓዲ እንግሊዝ ንጓል 37 ዓመት ሰበይቲ ዝቐተለ 33 ዓመት ዝዕድሚኡ ሰብኣይ ብፖሊስ ምትሓዙ ካብቲ ሃገር ዝተፈነወ ዜና ገሊጹ እቲ ዜና ወሲኹ ከም ዘብርሆ ተቐማጦቲ ገበን ዝተፈጸመሉ ከባቢ በቲ ኩነታት ምስ ሰንበዱ ቀልጢፎም ንፖሊስ ምሕባሮምን ኣብ ተሬሳ መዋቲት ወዲቑ ዝተረኽበሉ ጎደና ለይቲ ብሩስን ቆይቁን ጸርፍን ዝተሰነየ የዓያዕታ ይስማዕ ምንባሩን ገሊጾም ግዳይ በቲ ዝወረዳ ጉድኣት ናብ ኣፍሞት ምስ ቀረበት በዓልቲ ቤተይ ዝብል ድምፂ ከቃልሕ ምስምዖሙን ኣረድዮም
እቶም ነዚ ሰምዑ ሰባት ብዝሓበርዎ መሰረት ፖሊስ ቦኑቡ ኣብ ቦታ ፍጻመ ገበን ክርከቡ እኳ እንተኽኣሉ ድሮ ትንፋሳ ሓሊፉ ስለ ዝጸንሖም ንግዳይ ካብ መጥቃዕቲ ከናግፍዋን ካብ ሞት ከድሕንዋን ኣይከኣሉን እቶም ንረድኤት ተጽውዖም ንእለቱ ብኣምቡላንስ ዝመጹ ሓካይሙን ግዳይ ሽዑን ኣብኡን ሙማታ ኣረጋጊጾም ድሒሩ ብዝተገብረ ምርመራ ሬሳ ጠንቂ ሞት ናይታ ጓል 37 ዓመት ሰበይቲ ናይ ካራ መውጋእቲ ምዃኑ ድማ ተፈሊጡሎ ባርክ ዝኸበርኩም ሰማዕቲ ድምፂ ፖሊስ ዜና ፖሊስ ፈጺሙና ኣሎና ንምክታልኩም እናመስኮንኩ ተዳልዮም ዘለዉ መደባት ክትከታተሉ ብኣኽብሮት ዕድም ሰላም እዚ ድምፂ ፖሊስ ኤርትራ እዩ ሕማም ኮሮና ቫይረስ ኣብ መላእ ዓለምና ዘውረዶን ገናውን ዘስዕቦ ዘሎ ኩለ መዳይ ክሰራታት ብዙሕ እዩ እዚ እናኾነ ግን ሃገራት ዝተሃሰየ ቁጠበአን ንምሕዋይ ኣብ ገዛ ናይ ምሕያብ ሕጊ ብምፍኻስ ማሕበራዊ ምርሓቕን ካልእ ሓፈሻዊ ጥንቃቐታትን ማእከል ዝገበረ ስጉምትታት ከተግብራ ካብ ዝጅምራ ገለ እዋን ኣውፂረን ኣለዋ ኣብ ሃገርና እውን ዝተፈላለዩ ትካላትን ወሃብቲ ኣገልግሎታትን ንጥፈታቶም ጀሚሮም ይርከቡ ካፕቴን ብርሃነ ዘካርያስ ምስ ተፈጢሩ ዘሎ ኩነታት ብምዝማድ ነበርቲ ከተግብርዎም ዝግባእ ጥንቃቐታት ኣመልኪቱ ዘዳለወ ጽሑፍ ኣሎ ክትከታተሉ ዕድሜና እዩ ምንቅስቃሳቱ ንድሕነቱ ዘውሕዝ ክኸውን ይግባእ ለበዳዊ ሕማም ኮቪድ-19 ኣብ ሃገረ ቻይና ድሕሪ ምቅልቃሉ ናብ መላእ ዓለም ንኽዝርጋሕ ሓፂር ግዜ ወሲድሉ ዝቐዘፎ ህይወትን ኣብ ቁጠባ ዝኸተሎ ዕንወትን ኣዝዩ ኣሰንባዲ ብምንባሩ ድማ ንማዕከናት ዜና ዓለም ዝተቋጻጸረ ትራጀድያዊ ፍጻሜ ኮይኑ ጸኒሕና ኣሎን ክሳብ ሕጂ መከላኸሊ ኸታበት ክርከቡ ብዘይምኽኣሉ ኸኣ ማዕረት መልከፍትን ሞትን ምሕያብ ዝኸትሎ ስእነት ስራሕን ጥሜትን ንመንግስታት በዳ ኮይኑ ዘሎ ጉዳዩ ሃገራት ወይ ድማ መንግስታት ዝተኸተልኦ ኣብ ገዛኻ ናይ ምጽናሕ ኣገባባት ብሰንኪ ሕማም ኮሮና ቫይረስ ክስዕብ ዝኽእል ንዝነበረ መቕዘፍቲ ኣብ ምድራት ዝነበሮ ዝተዋፅኦ ኣዝዩ ልዕሊ ነይሩ ምኽንያቱ እቲ ቫይረስ ናይቲ ሕማም ዝመሓላለፈሉ ዕድላት ኣብ ገዛኻ ብምሕያብ ስለ ዝተገጠ ይኹን እምበር ከምዚ ኣቐዲሙ ዝተጠቕሰ ምሕያብ ዕድላት ስራሕ ዓጥዩ ዜጋታት ንበብ ዓይነቱ ማሕበራዊ ፀገማት ዘቃልዕ ብምንባሩ ኸኣ እቲ ሕማቕ ሸነኽ ናይ ትዕውት መከላኸሊ ሜላዩ ክበሃል ይከኣል ኩለን ሃገራት ሕማም ኮሮና ቫይረስ ንምክልኻል ማሕበራት ፀጥተአን ከዋፍራ ዝተገደዳሉ ምኽንያት ንጹር እዩ ንሱ ድማ ነቲ ሰብ ቀቲሉ ቁጠባ ዝዕኑ ተለባዕ ሕማም ንምክልኻል ኣብ ዝግበር ጻዕሪ ጥሕሰት መምርሒታት ከየጋጥም ንምቁፅጻር እዩ ኣብ ሃገርና እንተመጻናውን መንግስቲ ከሎጌና ሃገራዊ ሓይሊ ዕማም ምክልኻል ኮሮና ቫይረስ ብምቋም ዕቱብ ስራሕ ሰሪሑ ጌና ድማ ይሰርሕ ኣሎ ይኹን እምበር ከምቲ ዝተፈላለዩ ሃገራት ንጥፈታት ስራሕ ብምብርባር ቁጠባውን ማሕበራውን ፀገማት ንምፍታሕ ዝኽተልኦ ዘለዋ ሜላታት መንግስቲ ኤርትራውን ኣብ ገዛኻ ናይ ምሕያብ ፖሊሲ ብምዝላቕ ህዝቢ መዓልታዊ ስርሑ ዘሰላስለሉ ዕድላት ኣብ ምፍጣር ይርከብ ንጥፈታት ስራሕ መንግስትን ውልቀ ትካላትን በብቕሩብ ናብ ንቡር ኣብ ምምላስ ይርከብ ህዝቢ ካብን ናብን እናተንቀሳቐሰ ናብ ሩቕ ክመርሕ ምኽኣሉ ኸኣ ደስ ዘብልን ማሕበራዊ ርግኣት ዝፈጥርን እዩ ይኹን እምበር ኮሮና ቫይረስ ሓንሳኣን ሓዋሩን ጠፊኡ ቅሰኑ ከም ዝተባህለ ርሕቀት ሓድሕድ ምሕላው ማስኬራ ምጥቃም ኣልኮልን ካልኦት ናውቲ ፅሬትን ዘይምጥቃም ወዘተ ዝኣመሰሉ መከላኸሊ ኣገባባት ጨሪሶም ዝተረስዑ ይመስሉ እዚ ምስ ዕሽነት ዘፀብፅብ ዘይሓላፍነታዊ ኣካይዳ ኸኣ ነቲ ለብዒ ሕማም ኮቪድ-19 ንምግታእ ፖሊስ ውሽጣዊ ፀጥታን ሓይልታት ምክልኻልን ንዘካይድዎ ጻዕሪ ትርጉም ዘስእን እዩ ቀትሪ ግዳይ ፀሓይን ንፋስን ለይቲ ድማ ኣደዳ ቁርናት ሳሒታን ብምዃን መምርሒታት ሃገራዊ ሓይሊ ዕማም ኮሮና ቫይረስ ተፈጻሚ ኣብ ምግባር ብንቕሓትን ተወፋይነትን እንተዘይነጥፉ ውፅኢት ለብዒ ናይቲ ሕማም እንታይ ክመስል ምኽኣለ ንምግማት ዘፀግም ኣይኮነን ህዝቢ እውን ንኹሉ ብድሆታት ተፃዊሩ ንኣስታት ክልተ ኣዋርሕ ኣብ ገዙ ክሕየብ ፍቓደኛ እንተዘይከውን ምዕባለታት ሕማም ኮሮና ቫይረስ ካብዚ ሕጂ ዘለዎ ዝተፈለየ ክኸውን ዝነበረ ተኽእሎ ዓብዩ
سلام أوزنت هزبن تعرض كالات منجستنجن بعلماو درجة أبزحش كونتات نركبالونا يخون بر زغصنا يكونن مغنياتو كمتن كالعي معبل لبدا حمام كورونا فيروس زقات منزلو هاجرات بمغان أبزيت دلي حارقا كنودق مخالينا منجستي بمحاورات كل انتقالات كجبروت انحن جناون زسلاسل زلون نايدحنت نتفتات أبوت أكون تهلوه بقندو اتتصور دحنت جن قبل الهزبيو وريدو زلو سلازي هزبي كبدت نايزت أرزي كجنزب علوه نتفتاتون من قصقصاتون كا ندحنتو زوحس كخون يقبا بالحبرة سمنا أبتي طعام كسكسي كركات كبسر لاي عيرغو بحرنا كاين حسي لما عاني قرانا حرحنا نتعرارا وفوق النار أخادو قسكا خوي كيف ኣብ መደብ ምክልኻል ገበን ኤርሜስ ኣስፋሃ ምስ ሓላፊ ኢንስፔክሽን ኣብ ጨንፈር ሕግን ስርዓትን ዞባ ማእከል ኣቶ ተኽሰ ምሕረታ ኣብ ዘካየዶ ቃለ መጠይቕ ክኸውን ሰናይ ምክትሳል ኣብ ቁማር ምጽዋት ሹሻ ምስሓብ ብሕጊ ፍቁድ ዘይኮነ ኣልኮላዊ መስተ ንትሕቲ ዕድመ ምሻጥ ኣብ ድኳናት መዓልቱ ዘሕለፈ መግብታት ምክፍፋል ወዘተ ዝኣመሰሉ ተርእዮታት ዝፈጸሙ በብእዋኑ መቕጻዕቲ ይወሃቦም እዩ أولاد بوليس بمسرة تزمتهم حبريتا أبزت تقص زي حقاون جبناون تجوارات توافيرهم نزرخبوهم سبات أبتعت غير بمتاو بمنجدي شنفر حقن سرعة كم تقطعوا يقبرهم ويجنزف جنزف ويساب السبب أبز حلفك إنيات أبز تفعلوا دكانات سوا ماكل أيودين زي تحوسج أو زكا ففلو كاب حقوت أي بحبو الكولا ومست كشوطون شو شخص حبون زت رغبو سبات جنزبا ومقطعات كم سوهبهم درو أبزينا بوليس سمعنا لنا ጨንፈር ሕግን ስርዓትን ምስ ፖሊስ ዘለዎ ዝምድና ነቶም ኣብዚ ሕጋዊ ሸቐጥ ዝዋፈሩ ነጋዶ ዘካይዶ ምክትታልን ምቁፅፃርን እንታይ ይመስል ንዝወፀ መምርሒ ጥዒሶም ንለበዳዊ ሕማም ኮሮና ቫይረስ ዘቃልዕ ተግባራት ዝፍጽሙ ሰባት እንታይ ስጉምቲ ይውሰደሎም ወዘተ ዝብሉን ካልኦት ሕቶታትን ንኽምልሰልና ኣብ ጨንፈር ሕግን ስርዓትን ዞባ ማእከል ምስ ሓላፊ ኢንስፔክሽን ዘካየድና ቃለ መሕተት ቀፂሉ ከቐርብ እዩ ንምክትታልኩም በኣኽብሮት ዝዕድም ኤርምያስ ኣስፋየ ናብቲ መደብ فجاكم فقر حسنا نحلق عالم ورقادي مودعات آبي وزر عالم ويجنزف جنزف ويساب السبب ሕራይ ተኸስተ ኣብዚ ሓለፈ እዋናት ዘይ ሕጋዊ ማለት ኣዮዲን ዘይብሉ ዘይተሓወሶ ጨው ክሸጡ ዝተረኽቡ ዝቐፅዓኩሞም ኣለዉ ብዛዕባ እዚ እንታይ ትብለና መንዮም ብኸመዮም ተታሒዞም ክንደይ ተቐፂዖም ዝርዝር ኣቢልካ ትገልጸልና بمسارته أيضاً زي تحوّس جو نمشي تقرب أيقبوني كفرون أيقبوني عبالتنا عب كتمات وافيرو ما بزجبروا معطوت وزحت دكانات أيضاً زي تحوّس جو حزن سنيحين بزي مسارات تي أيضاً زي تحوّس جو حجي كتل اليوم بعين غسل زي كال كيميكال الله زنتب بوجير كأخ أيضاً كم تحوّسون كم زي تحوّسون تفلت مسجنفر مسجتنا زوا معكل بمتحضر تي مللي كيميكال توهيبنا وفراكايفنا مالتي بزي مسارات كساب 309 كنتال أيضاً زي تحوّس جو رغيبنا إذن تايو أبدو كونات يسأنيو بتوم دكانات بيلنا حجنا من كينا ناتوم أفريد تكلا توم أفريد تكلا زبها حجي تسوي عم بقوم هبيلهم قبل مقطعتهم وسيدهم سل على 10 شيء تقص عملوا كم زع عين السرحة ما بيحجي خير كايدو أيضاً زي تحوّس جو كيشتوا تحبيروا ماله بزا قطعمي ملاكوا مللي انت زي يقولوا تتقام هزبي أيضاً زي تحوّسوا جو كم تقام قطة كجزء خلوا أيضاً كم تحوّسوا أراغيسو انت جزء زبلسي بخمي كرجاجت صهلة حزب هجي توم زعد وجود قناتون بخمي كرجاجت زخلوا غمو مخانو إذا من الباش كروب سفح دبلنديو بعينها ريقها زي اللخسع زخانة إذا تكال
ክትዕሽጎ ከላ ነቲ ጨው ኣዮዲን ከም ተሓወሶ ጽሑፍ ክትገብረሉ ክትከል ኣለዋ ኣብቲ ትዝርግሖ መሸማዕ ድዩ ፕላስቲክ ድዩ ኣዮዲን ዝተሓወሶ ጨው ኢላ ክትፅሕፈሉ ኣለዋ ምስኡ እቲ ዝህብ ኣካል ፍቓድ ዝህብ ኣካል ድማኒ ኣዮዲን ከም ተሓወሶ ኣረጋጊፂ እዩ ነቲ ፍቓድ ክህባ ዘለዎ ስለዚ ንነዊሕ ዝኸይድ እዩ እዚ መሻርክቲ ኣካላት ንግድን ኢንዱስትሪን ሚኒስትሪ ጥዕና ጨንፈር ሕግን ስርዓትን ኩልኻ ተሓቢርካ ዝሰርሖ ስራሕ ስለ ዝኾነ ንኩሉ ሰብ ዝምልከት እዩ በዚ መሰረት ድማ ህዝቢ ተጠቃሚ እቲ ብግቡእ ዝተዓሸገን ኣዮዲን ዝተሓወሶ ምዃኑ መረጋገፂ ዘለውን በዚኡ እንተተጠቕመ ዝሓሸ እዩ ኣዮዲን ዘይተሓወሰ ጨው ንጥዕና ጎዳኢ ምዃኑ ጉርንጉሪት ከማዕብል ከም ዝኽእል ኣብ ህፃናት እውን ገለገለ ናይ ሳዕቤናት ከም ዘለዎ እዩ ዝጥቀስ ብኸመይኦም ሕጂ ክትረኽቦም ክኢልኩም ንከምዚኦም ዓይነት ዘይሕጋዊ ስራሕ ዝሰርሑ እንታይ ክትትል ኢኹም ተካየዱ ካብ መን ኢኹም ሓበሬታ ትረኽቡ ብኸመይ ክትሓዙ ክኢሎም መጀመርያ ንሕና መዓልታዊ ስራሕና እዩ ኩለን ትካላት ኣብ ኣስመራ ዘለዋ ኣብ ዞባ ማእኸል ዘለዋ ማለት እዩ ዳርጋ መዓልታዊ ኢና ንወፍር ንከታተለን ብዓብዪ ብቐንዱ ግን እቲ መመርመሪ ናይ ሚኒስትሪ ጥዕና እዩ ጨንፈር ሚኒስትሪ ጥዕና ዞባ ማእከል እዩ ምሳና ዝተሓበሩ ከም መሻርክቲ መጠን ይህቡና ብወቢልና ኢና ንሰርሖ ዘለና እቲ ሓበሬታ ግን ብቐንዱ ካብ ሚኒስትሪ ጥዕና ይመፂና ሕጂ ካብ ከመይ ደረጃ ኣሎ እዚ ድኳናት ኣሎ ድዚ ኣዮዲን ዘይተሓወሶ እንታይ ክትትል ትገብሩ ኣለኹም ወይስ ኩሉ ተቋፃፂርኩም እዮም ኣብ ንግዲ ዓለም ተቋፂርና ኢና ክትብል ኣፀጋሚ እዩ ኩሉ ግዜ ነጋዳይሲ ከይፈለጠ ይኹን ብፍላጥ ገለገለ ገጋታት ፍፅም እዩ ሕጂ እውን ንሕና ብሙሉእ ኣብ ኣስመራ ዘሎ ጨው ተቋፂርና ኣፅሪና ኢና ክንብል ኣይንኽእል ኢና ትዝበዝሕ ግን ተቋፂርናዮ እቶም ሰብ ኣፍሪት ዝበሃሉ ድማኒ ኣዮዲን ዘይተሓወሶ ጨው ክሸጡ ከም ዘይብሎም መቕፃዕትን ተግዛፅን ተዋሂቦም ተማዒዶም ተፋኒዮም ኣለዉ ጽቡቕ ሕራይ ተኸስተ ምዚ ኣተሓሒዝና ካልእ ዘይሕጋዊ ስራሕ ክሰርሑ ዝተረኽቡ ትገብሮ ቁፅፅር ከመይ እዩ ዝቐፅዓኩሞም ኣለዎ ድዮም ብፍላይ ኣብዚ ምስ ሕማም ኮሮና ቫይረስ ተኣሳሲሩ እንታይ ዘካየድኩሞ ሕማማት ኣሎ እዚ ለበዳ ካብ ዝኽሰት ጀሚሩ ብዙሕ ስራሓት ተኻይዱ ኣሎ ዝበዝሕ ንጥፈታትና እውን እሱ እዩ ምስ መሻርክቲ ኣካላት ብምዃን ብፍላይ ምስ ፖሊስ ትካላት ፀጥታ ብምዃን ሰፊሕ ስራሕ ነካይድ ኢና ብቐንዱ እሶም ሒዞምላ ዝመፁ እውን ኣሎ ሕጂ ሲግሬቶ ጫት እዚኣ ወለፍቲ ቆፅልታት እርሻ ዝጥቀሙ ኣለዉ ቁማር ሕጂ እዚ ብመሰረቱ ኣብ ከተማና ክልኩል እዩ ብሕቡ እዩ ዝካየድ ምስ ተረኽቡ ድማኒ ክቢድ ዝበለ መቕፃዕቲ ንህቦም ኣብ ሰዓት እዚ ምናልባሽ ሕጂ ሰነዳት ምሳይ የለን እምበሪ ኣዝዩ ብዙሕ ድቐፅዓናዮ ሰባት ኣለዉ መጀመርያ እቶም ተጠቀምቲ ካልኣይ እቲ በዓል ገዛ ሳልሳይ እቶም ከም ሚድያተሮ ኮይኖም ንዑ ዘምፁ ነዚኦም ብምልኦም ብምቁፅፃር ብፍላይ ብፖሊስን ፀጥታን ዝመፀና ብዙሕ ሰባት ተቐፂዖም ኣለዉ ክኸውን ኣይነበሮን ኣብ ሰዓት ዝኾነ ዓይነት መንእሰያት ኣብ ኮሚታት ክትረኽቦም ሲ ኣይግባእን ነይሩ ግን ይርከቡ እዮም ብዙሕ ኣለኹም ኣዝዩ ብዙሕ ኣሎ እዚ ከተማና ብሕጂ እውን ብዙሕ ስራሕ ፅበየና ኣሎ ምስ ፖሊስ ምስ መሻርክቲ ኣካላት ምስ ፀጥታ ኮንካስ ብዙሕ ስራሕ ፅበየና ኣሎ ጽቡቕ ከመይ ኣሎ ምስ መሻርክትኩም ንኣብነት ከም ዝጠቐስከ ምስ ፖሊስ ከመይ እቲ ርክብኩም ከመይ ኣሎ ንቐፃሊ ምስ መሻርክቲ ኣካላት ስራሕና ዳርጋ ናይ ሓባሬት ስራሕና ጽቡቕ ኢና ንወሃሃድ ጽቡቕ ብፍላይ ኣብዚ ኣብ ቁማር ዝርከቡ ሰባት ኣለዉ መቕፃዕቲ እውን ትህቦም ኢኹም ብቐፃሊ ግን ገለገለ ሰባት ካብ መቕፃዕቶም ዘይመሃሩ ብቐፃሊ ኣብቲ ወልፊ ናይ ካርታ ንኣብነት ብቐፃሊ ዝርከቡ ኣለዉ እሞ ከም ሪከርድ ተታሒዙ ነዚኦም ክብል ዝበለ መቕፃዕቲ ትህቦም ዶ ብተመሳሳሊ ኣብ ካልእ ዘይሕጋዊ ስራሕ ትሕዝዎ ሪከርድታት ኣሎ ዶ እቲ መቕፃዕትስ በብደረጅኡ ይፈላለ ድዩ ኣብቲ ካልእ ስራሓትና እቲ ከም ቀንዲ ስራሕና የላ ንሕዙ ኩሉ ሪከርድ ኣለና ኣብ ከተማና ዝግበር ዘይሕጋዊ ነገራት ብምሉእ ዘይሕጋዊ ንግዲ ገለ ኩሉ ሪከርድ ኣለና ኣብዚ እንትብለን ዘለኻ ግን ሪከርድ ኣለና ክብል ኣይክእልን እየ ንምንታይ ኣነ ርእቶ ክበላ ኣብዚኣ ፖሊስ እዩ ሪከርድ ርኡ ናብ ቤት ፍርዲ ኣብ ክልና መቕፃዕቲ ናብ ገንዘብ ናባና ናብ ቤት ፍርዲ ከብሎም ዘለዎ እቶም ሪከርድ ከም ዝኣምስለ ዘለዎም እዚኣ ናብ ፖሊስ ገፃ ዘዘወት ኮይኑ እቲ መቕፃዕቲ ግን ብኣኹም እዩ ዝውሰን ምስለን ንኣብነት ኣብ ካርታ ተዋፊሮም ፀንሑ ካርታ ምፅዋሲ ኣብ ቁማር ብኣኹም እቲ መቕፃዕቲ እሞ ኣብዚ ሪከርድ ሒዝኩም እቲ ሓደ ዓይነት መቕፃዕቲ ጥራሕ ከም መሓዝ ብሪከርድ ንምንታይ ዘይኮነ ንምባል እዚኣ ኣይገበርናያን ኣይተሓዘትን ኣላ
بحج خنقبراون بزح صقم يبلنا كنقبرا نخلينا رأيت تخست أب مودعتها انتي تقول مزي على الناس أنا رأستي أبتي زي حقه يسرح للسات وسوات انتي ملاط تحلف نهزبي بفلاي بزعبا زا حجز لنا أوان أب عالم تخشت زلو بزعبا لمدى كورونا فيروس أبا بفلاي كزارب زي حقه صراحة كل جزء توحو دمبر أي تطوعي تبلوني خا جن عالم تجني قتلو أبزل أوان بساعات زي من إسيات أب زي حقه تجبرات توافيرهم كتر أخلها بحقي زحفري نالباش نحنا عدلنيا تتكوينا قول خيل مسزنا علم زدارج يكوننا بعدنا جن السوخي مسكا كتكالا خل ندحر كونكا قاب كل زي حقه ونقرات كتكتب كتكلا لك هزون حبريتا خب كمزلو خبل بعليو نهاجرون نهزون كوحسن تعنا هاي هزبو كحلو زلوه فلذا هزب كله تحابيرو أكبابي استجبر الزبلة ناب كبابي زلوا المحدار بوليس ستا المحدار بهالخ كتابع خلالو انتهي الرأي كابانا قرب مستدي حقوي تكبار زجبر سبنا من دلقاس بهاللو عندنا إذا فسيمخ كترف خلالو سبت كالات نقندو إذا وانزي تخصبوا اللؤوانا يكونن إذا وانزي تحاجيزكا تسجروا اللؤواني أبسع الزواجا موساخ قال إذا حقه وتجارات مجبار فصم كتر في زقبه ولا قا بزح نجر أنت لنا متحجاز الله حجنا حما وطرح زي كنا خلنا العلد لنا بزح سبق نجارات جبر الله جن أهالي أيكونن متحبار ناس خنا حيل لنا أب نكايدو صراحة معلت زحلة في مجبين مستن قصة مركبين هذه مشيت دكانات حجي في دجاز سب بزح يستغلوني محسارو طرحيو زرق مر أبتي إكسباير ديت بزح سقيتو عيرقني إذا حج كل جزء سب جزء خلا الرجع يسوع معلتو خمسة حلفة ريو كجزء له كل سنعو ونالو تمين ونتي إكسباير ديت معلوم سنعو وقتي مشيت واحد زلوا نعون لتراترو نحرالو رخيبو معنا كفر حق سرعة البوليس حوريتان تحبس زبالة سيء كل جزء تليفوننا نهبينا نقول سبات 10-7-8 نبي صفة أوفيسيا زيا بزي أدويلو زخون حبريتا دهريبنا خنقبلو نحنا قرباتنا ويسب سبب ويجنزب ويسب عقبات تصفر يزعل مغسب عند المصير لا من أخيب نفسي عقبات تصفر يزعل مغسب عند المصير لا من أخيب نفسي لومي إن أربعة قدمي كبرن مسجانان يخونهم زبل عرستي زحزلت كوينا كابت ستاف مدبنا كلا ثابتة وستل أختيها نسلة تساتفو بأخباراتنا مسجنا نبتا قدمي كنبلكم تسفيت قبل ميكائيل كأربعة مسجانان يخونهم هزبام كدحنو كابزج كان حمام بقري بس حيتان ناتقرفو عبقدام سباب قزو كوشب كالرححا كسمع كردا كيودق عبحما خبرن مسقانان نزم قلتات ناز الرمو نعناون حق الزم سلنايم زتعبو زدخمو عين تعبهم بسنة سرعات النخيل ازتكال حمام مليسو خيقدد نساتهم ونسب يوم كمانا مخرم نتكبر عطي متئي كيبلنا عقبت هاجر حلو تهزبهم عدمنت عنان سلام يهبهم مسقانا نجيغانو بوليسن ساتتان إرترا كلاتنا إيد كانبل بحبا مسقانا نحيلتات مكل خال تحبابيرنا نطفايو نتتكال حمام لباوت صلوت نقبر ببا هايمانوتنا لعول أملاخ ربي محرتو كوردلنا كبران سمعت دمج بوليس إرترا لو مزبلنا مدبات إذا مكتكاتلهم سنحكم يمنيرهم أمد لون مقراب المدبات مساهم سنحنا كابتن برهان زكرياس تمرز قنتكو ريماس أسفها تسفيت قبل مكال حابين يمانن الشيط موزنينا كسابز متقسمون بخال مدبات نرخب سلام كنا كتليتم كيسر
السفنات يتعرفوا وأصحاب الهستير قليتوا نخر ناي بوليس اللاوي ناي بوليس ندحلت ناي بوليس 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 نخر ناي بوليس اللاوي ناي بوليس ندحلت ناي بوليس بوليس بوليس